ሱዳን ኣብ ረመጽ ካርቱም ኣብ መንጎ ክልተ ሓራምዝ ተቐርቂራ ድምፂ ኣዛንን ጸሎትን ከቃልሕ ዝቐነየ ንፋሳ ብድምፂ ጠያትን ከበድቲ ተተኰስትን ክጸምም ህንጻታታ ብኸቢድ ብረት ክድሳቕ ሰማያታ ብተዋጋእቲ ጀትን ሚሳይላትን ክሕረስ ህዝባ መዕቆቢ ጨኒቕዎ መሬት ኣፍ ከፊታ ክትውሕጦ ክጽሊ ውዒሉ ሓዲሩ ኣሎ። ብጀነራል መሓመድ ሓምዳን ደጋሎ ወይ ሕመቲ ዝምርሑ ሓይልታት ተወርዋረ እዚ ምስ ሰራዊት ምክልኻል ናይታ ሃገር ንምፍላም ኣበየ ቦታታት ዓሪዶም ይዋድኡ ኣለዉ። ኣብ ካርቱም ብቐዳም ወጋሕታ ዝተሰምዐ ድምፂ ተኽሲ ናብ ካልኦት ከተማታት ልሒሙ ኣብ ፈቐዶ ከተማታትን ወታደራውያን መዓስከራትን ክልቲኦም ሓይልታት ሓይሎም ይፈታተኑ ኣለዉ። ካርቱም ዋላ እኳ ብወታደራት ክትሕመስ ናይ መጀመርያ ኣይኹን ከምሎም ዝበለ ረመጽ ግን ገጢሙ ኣይፈልጥን። ንሎሚ ኣብ ጎረቤትና ተፈጢሩን ዘሎ ሽግር ኣመልኪትና ሓቢርና ዳሳስ ክንገብር ኢና። ሰናይ ምክትታል። እዚ ድምፂ ራድዮ ኤረና እዩ። ኣብ 2003 ፕሬዚደንት ሱዳን ነበር ዑመር ሓሰን አልበሽር ኣብቲ ግዜቲ ኣብ ዳርፉር ተፈጢሩ ንስልጣኑ ዘስግእና ኾነ ዝኸደ ግጭት ንምዕራፍ ሓደ ጃንጃዊት ዝበሃል ዕጡቕ ሓይሊ ኣቆመ። እዚ ሓይሊ ኣብ ዳርፉር ተዋጊኡን ኣዋጊኡን ነቲ ቐጥቂጡ ነቲ ቐቲሉ ንግዚኡ ተፈጢሩ ዝነበረ ግጭት ዝክብላ ኻለ። ኣብቲ ግዜቲ እዚ ጃንጃዊት እናተባህለ ዝጽዋዕ ሓይሊ ዝፈጸሞ ጭፍጨፋን ገበናት ኩናትን ንኣልበሽር ኣብ ዘመነ ስልጣኑ እናሃደነ ኣብ ኣህጉራዊ መጋባእያ ተኸሲሱ ንሱን መራሕቲ ዝሓይልን ናብ ኣህጉራዊ ቤት ፍርዲ ገበነኛታት ተታሒዞም ክቐርቡ ካብ ዝውሰን ዓመታት ኣፂሩ ኣሎ። እንተኾነ ክሳብ ሕጂ ኣልበሽር ይኹን መራሕቲ ዝሓይሊ ናብ ፍርዲ ይቀረቡን። ኣብ 2013 ፕሬዚደንት ኣልበሽር ሓያል ሰራዊት ምዝህሉ ክፈጥረሉ ዝኽእል ናይ ስልጣን ስግኣት ብምቕማር ነቲ ኣብ ዳርፉር ዝነበረ ንሕማም ፈዊስለይ ዝበሎ ዕጡቕ ጉጅለ ጃንጃዊት ዳግመ ውደባ ብምግባር ሓይልታት ፈጣን ረድኤት ብዝብል ስም ከም ብሓድሽ ኣዋቐሮም። መሓመድ ሓምዳን ደጋሎ እምበኣር ካብቲ ግዜቲ ጀሚሩ ኣዛዝዞም ሓይልታት ምስ ኮነ ክሳብ ሎሚ ከም ኣይዱ ኣሎ። ከም ሎሚ ኸይኮነ ኣብቲ ግዜቲ ነዞም ሓይልታት ናይ ምስልጣን ዕማም ዝተዋህቦ ድማ ሕጂ መራሒ ወታደራዊ ቤት ምኽሪ ብምዃን ንሱዳን ይመርሕ ንዘሎ ጀነራል ዓብዱልፋታሕ አልቡርሃን ነበረ። ኣብ 2019 ህዝቢ ሱዳን ብኣልበሽር ተጻዕኖ ጨቋን መግዛእቲ ይኣክል ኢሉ ባንን ዴሞክራስን ብምጥላብ ናብ ጎደናታት ድሕሪ ምውፅኡ መንበረ ስልጣን ኣልበሽር ተነቓነቐ። ዕምረ ስልጣን ኣልበሽር ዝተረፎ ከም ዘይብሉ ዝተገንዘቡ ሰራዊት ምክልኻል ሱዳን ፈጣን ሓይልታት ረድኤትን ድማ ኣንጻር ህዝቢ ሱዳን ኣቕኒዖሞ ዝቐነዩ ኣፈሙዝ ብረቶም ኣንፈቱ ብምቕያር ንኣልበሽር ኣውረድሉ። ንግዚኡ ድማ በሉ ንግዚኡ ሲቪላዊ መንግስቲ ክሳብ ዝትከል ስልጣን ሓይልታት ምክልኻል ናይዛ ሃገር ተረኪቦም ኣለዉ ተባህለ። ህዝቢ ሱዳን ግን ኣብቲ ግዜቲ ኣይተዓሸወን። ዝጠለብኮ ዲሞክራስን ሲቪላዊ ምሕዳርን ከይተዋህበኒ ቤተይ ኣይምለስን ብምባል ኣብ ጎደናታት ዝገብሮ ዝነበሮ ተቃውሞ ቐጸለ። እንተኾነ ወላ እኳ ስልጣን ኣልበሽር ዝተረከበ ሚኒስተር ምክልኻል ነበር ኣሕመድ ኣልጥዋፍ ድሕሪ ሓደ መዓልቲ መንበሩ እንተለቐቐ ንዕኡ ተኪኡ ስልጣን ዝተረከበ ግን ካልእ ወታደር ኮነ። ንሱ ድማ ጀነራል ዓብዱልፋታሕ አልቡርሃን ኮነ። ህዝቢ ሱዳን ተቃውሞ ቐጸለ። አልቡርሃን ግን ኣይኮነንዶ ስልጣኑ ክሓድግሲ ብሰላማዊ መንገዲ ተቃውሞ ይገልጽ ንዝነበረ ህዝቢ ብጥያይ ተቆለቦ። በዚ ተግባሩ ክሳብ ሎሚ ኣብ መስርሕ ዝርከብ ክሲ ቀሪቡሉ ይርከብ። በዚ መሰረት እምበኣር እዞም ሎሚ ክልተ እምባታት ኮይኖም መንከማይ እናበሉ ኣብ ጎደናታት ካርቱም ነናይ ባዕሎም ሰራዊት መሪሖም ዝዋድኡ ዘለዎ ጀነራላት ክልቲኦም ዘመሳስሎም ቀንዲ ነጥቢ ብገበናት ኩናት ዝድለዩ ተሃደንቶ ምዃኖም እዩ። አልቡርሃን ድሕሪ ኣብ ህዝቢ ዘዝነቦ ጠያይቲ ምስቲ ነቲ ተቃውሞ ዝመርሕ ዝነበረ ማሕበር ሞያዋይን ሱዳን ንኽላዘብ ኣብ መንበር ተቐመጠ። ከም ውፅኢቱ ኣብ 20 ናሓሰ 2019 ኣብ መንጎ ሲቪላውያን ሓይልታትን ወታደራዊ ቤት ምኽርን ሓደ ስምዕ ተበጽሐ። እቲ ስምዕ ን21 ኣዋርሕ ዝመርሕ 11 ኣባላት ዝሓቁፍ ልዕላዊ ቤት ምኽሪ ክቐውም መጀመርያ አልቡርሃን ንምክልኻል ወኪሉ ኣቦ ወንበርቲ ቤት ምኽሪ ክኸውን ድሕሪ ዓመት ድማ ሲቪላዊ መንግስቲ ከብርዮ ተሰማምዑ። ኣብ ትሕቲ አልቡርሃን ኮይኑ መንግስቲ ናይታ ሃገር ንኽመርሕ ድማ ዓብደላ ሐምዱክ ካብ ሲቪል ማሕበረሰብ ቀዳማይ ሚኒስተር ኮይኑ ተሸመ።
እንተኾነ አልቡርሃን ስልጣን ክለቅቕ ደስ ስለ ዘይበሎ ስልጣን ክለቀሉ ዝተባህለ ገደብ ግዜ ቅድሚ ምእካሉ 3 ሳምንታት ቀዲሙ ነቲ መንግስቲ ዝመርሕ ዝነበረ ሲቪላዊ ምምሕዳር ብዕልዋ ብምእላይ ኣብ 25 ጥቅምቲ 2021 ንዓብደላ ሐምዱክ ካብ ስልጣን ኣሊ ኣሰረ። ኣብዚ ክልቲኦም ጀነራላት ተሻሪኾም ዝፈጸምዎ ዕልዋ ድማ አልቡርሃን ፕሬዚደንት መሰጋገሪ ቤት ምኽሪ ተባሂሉ መሪሕነት ሃገር ክርከብ እንከሎ ሑመቲ ምክትል ፕሬዚደንት ተባሂሉ ኣብ ስልጣን ተኾየጠ። እዚ ገይሮም እውን ኣብ ሱዳን ዝተላዕለ ህዝባዊ ማዕበል ክጥብሮ ይተኻለን። ስለዚ ናይ መወዳእታ ዝበልዎ ስምዕ ኣብ ዝሓለፈ ዓመት ኣብ ወርሓ ታሕሳስ ተሰምዑ። በዚ ውዕል መሰረት ስልጣን ናብ ሲቪላዊ መንግስቲ ክሰጋገር ክሰምዑ እንከለዉ ወተሃደራዊ ቤት ምኽሪ ኣብ ሰጥታን ድሕነትን ጥራይ ክሳተፍ ሓቢሮም ሲቪላዊ ቀዳማይ ሚኒስተር ድሕሪ ምምራጾም ድማ ኣብ ክፍላ 2024 ሓፈሻዊ ፕሬዚደንታዊ ምርጫ ክግበር ዝብል ነጥብታት ይርከቦ። ካብ ምፍራም ናይ ስምዕ እኔው እምበኣር ኣብ መንጎቶም ፕሬዚደንትን ምክትል ፕሬዚደንትን ልዕላዊ ቤት ምኽሪ ብምዃን ነታ ሃገር ክመርሑ ዝጸንሑ ጀነራላት ዝነበረ ምፍጣጥ እናኸረረ ዝመጸ ወላ እኳ ኣብ መጀመርያ ሚያዝያ ክልቲኣቶም ወገናት ሲቪላዊ መንግስቲ ክቐውም ምስ ስምዖም እንተተገልጸ ጉዳይቲ ናብ ጎረባብቲ ሃገራት የመንን ሊብያን ከይተረፈ እናኸደ ዝዋጋእ ልዕሊ 100,000 ኣባላት ዝወነነ ንሰራዊት ምክልኻል ሃገር ክመዓራረ ዝኽእል ጸጋታት ዝሓዘ ብሑመቲ ዝምራሕ ተወርዋሪ እዚ ግን ኣከራኻሪ ኾነ። ክልቲኦም ጀነራላት እቲ ዕጡቕ ጉጅለ ፈሪሱ ናብ ሰራዊት ሱዳን ክጽምበር ኣብ ስምዕ ክበጽሑ እኳ እንተኸኣሉ መዓስ ይፍረስ ብኸመይከ ኣብ ዝብል ግን ሰፊሕ ፍልልያት ኣጋጠመ። ጀነራል አልቡርሃን ሓይልታት ተወርዋሪ እዚ ሕጂ ፈሪሱ ናብታ ኣነ ዝመርሖ ሓይልታት ምክልኻል ሱዳን ይጸምበር ክብል እንከሎ ሑመቲ ግን ወተሃደረይ ንዓኻ ኸረክብ ማለት ዘበት እዩ ይብል። ሑመቲ ወተሃደራቱ ሲቪላዊ መንግስቲ ምስ ቆመ ነቲ ዝቆም መንግስቲ ከም ዘረክቦ ይገልጽ። ነዚ ዝጠቕሶ ቀንዲ ነጥቢ ኣብ ትሕቲ አልቡርሃን ዝመሓደር ዘሎ ሰራዊት ምክልኻል ሱዳን ብተደናገስቲ አልበሽር ዝኾኑን ብአልበሽር ዝተሸየሙን ጀነራላት ስለ ዝመሓደር ሰውራዊ መልክዕ የብሉን ዝብል እዩ። ኣብ ከምዚ ዝኣመሰለ ወጣራ ሃዋህው እንከለዉ እምበኣር ሑመቲ ዝሓለፈ ሐሙስ ሰራዊቱ ወተሃደራዊ ልምምድ ከካይ ዝኣዘዘ ኣብ ከባቢታት ካርቱም ክዕስክር ምቕናይ ዝንገረሉ ፈጣን ሓይልታት ረድኤት እናተባህለ ጽዋዕ ሰራዊት ሑመቲ ልምምድ ምጅማሩ ንአልቡርሃንን ሰራዊት ምክልኻል ሱዳንን ኣይተዋሕጠሎምን። ስለዚ አልቡርሃን ብመንገዲ ማሕበራዊ መራኸቢታት ነቲ ተግባር ኮነኖ። ኣይጸንዐን ብቐዳም ኣብ ሰዓታት ወጋሕታ ድምፂ ጠያይትን ከበድቲ ብረትን ኣብ ርእሰ ከተማ ካርቱም ኣቃልሐ። ክልቲኦም ሓይልታት ብዛዕባ እዚ ዘጋጠመ ግርጭት ዝሰማምዕሉ እንኮ ነገር እቲ ግጭት ኣብ ከባቢ አልበሽር ተኣሲሩሉ ኣብ ዝርከብ ቤት ማእሰርቲ ከብር ኣብ ዝርከብ ሜዳ ስፖርት ምጅማሩ ጥራይ እዩ። ካብኡ ዝተረፈ ጀነራል አልቡርሃን ኣብ ገዛይ እንከለኹ ሰዓት 3 ለይቲ ቤተይ ኣኽቢቦም ተኽሲ ከፊቶምለይ ብምባል ክኸስስ እንከሎ ሌተናንት ጀነራል ሑመቲ ብወገኑ መሬት ኣማኒ ዘሎ ኢልና ብድቁስና ወተሃደራት ድልድልን መንገድን ዓጺዮም ተኽሲ ከፊቶምልና ይብል። በዚ ኾይኑ በቲ ኩናት ጀሚሩ ካርቱም ሰላማሲ ኢና ትርከብ። ኩናት መን ጀመሮ ብዘየገድስ ኣብዚ ሕጂ እዋን ክልቲኦም ጀነራላት ሓደ ነቲ ካልእ ከይቀጻዕኩ ይቀስንን ይብል ስለ ዘሎ ኩናት ከይናዋሕን ዝገደደ ሰብኣዊ ቁልውላው ከይፈጥርን ተሰጊኡ ኣሎ። ተወርዋሪ እዚ ድሕሪ ዝፈጸምኮ በርቃዊ መጥቃዕቲ ማዕርፎ ነፈርትን መደበር ቴሌቪዥንን ተቋጻጺረ እኳ እንተበለ ብነጻ ምንጭታት ግን ክረጋገጽ ኣይተኻእለን ዘሎ። ትማሊ ሶኒ ኣብ ሰዓታት ድሕሪ ቀትሪ መደበር ቴሌቪዥን ሱዳን ኣብ ትሕቲ ሓይልታት ምክልኻል ናይታ ሃገር ኮይና ተቋሪጹ ዝቐነ ፈነውኣ ምጅመራ ግን ተራእዩ እዩ። እቲ ዝተረጋገጸ ነገር ሓይልታት ምክልኻል ሱዳን ዕጥቅን ስንቅን ተወርዋሪ እዚ ዝቕመጠሉ መኽዘናት ንምህራም ተዋጋእቲ ጀታት ኣዋፊሮም ብኣየር ይድብድቡ ምህላዎምን ተወርዋሪ እዚ ነዘን ነፈርቲ ንምህራም ዝትኩሶ ዘሎ ጸረ ነፋሪት ዕላምኡ ስሒቱ ናይ ስዑዲ ነፋሪት እትርከበን ሲቪላውያን ነፈርቲ ምህራም እዩ። ማዕርፎ ነፈርቲ ካርቱም ተዓጺሎ ናብ ካርቱም ተመዲቡ ዝነበረ በረራታት እውን ተሰሪዙ። ነፈርቲ ኣብ ጎረቤት ሃገር ከም ዘዓልባ ተገይሩ ይርከብ። ህዝቢ ካርቱም ብመንግስቱ ካብ ቤቱ ከይወፅእ ተዓዚዙ መግብን መሰረታዊ ቀረባትን ተሓሪምዎ ኣብ ታሃርሃር ዝብል ሙቐት ከተማ ካርቱም ብዘይ ኤሌክትሪክን መዝሓልን ተዓጺኡ ክቕኒ ተፈሪዱ ይርከብ።
ኣብ ገዝኡ ተዓጺውን ኣይተኻሎን ንማሕበር ሓካይም ሱዳን ከም ዝብሎ በዚ ኹናት ናይ ዝሞቱ ሰባት ቁጽሪ ክሳብ ሶኒ 17 ሚያዝያ ኣብ ዘሎ ግዜ 100 ምብጽሑ ይገልጽ። እቲ ኹናት ኣብ ካርቱም ጥራይ ተሓጺሩ ይተረፈን ኣብ ከም ኒያላ ዝኣመሰለ ካልኦት ከተማታት እውን ክልሕም ጀሚሩ ምህላው ይግለጽ። እዚ ድማ እዩ ኣህጉራዊ ስግኣት ክሰፍን ገይሩ ዘሎ። ብዘይቡ ርግኣት ተሓሪሙ ኣብ ዘሎ ዞባ ቀርኒ ኣፍሪቃ ዝፍጠር ተወሳኺ ግጭት ዘይተኣደነ ሰብኣዊ ቅልውላው ከየምጽእ ይፍራሕ። ንገዛእ ርእሰን ርግኣት ሲኢነን ዝሕመሳ ዘለዋ ከም ደቡብ ሱዳን፣ ጫድን ኢትዮጵያን ዝኣመሰላ ሃገራት ካብ ሱዳን ክመጽእ ንዝኽእል ዋሕዚ ስደተኛ ክቋጻጸራ ሲትረፍ እቲ ግጭት ናብ ደባተን ከይሰጋገር እውን ክከላኸላ ዓቕሚ ክሓጽረን ከም ዝኽእል ይግመት። ኤርትራ እውን ተኾነት ሱዳናውያን ስደተኛታት ክትቅበለሉ ትኽእል ዓቕሚ ዘለዋ ኣይትመስልን። መሬታ መዐንደርዞም 2 ጀነራላት ከይከውን ሰግአት ጫድ ኣብ ከባቢ ዶባት ሰራዊታ ክዕስክር ኣዚዛላ። ዞባ ውጊ ኢጋድ ብሰንበት ብመንገዲ ኢንተርኔት ኣብ ዝገበሮ ህጹጽ ኣኼባ ድማ እቲ ሽግር ከየስፋሕፍሐ ፕሬዚደንት ጅቡቲ ዑመር ገለ፣ ፕሬዚደንት ደቡብ ሱዳን ሳልቫኪር ማያርዲትን ፕሬዚደንት ኬንያ ዊልያም ሩቶን ናብ ካርቱም ኣምሪሖም ነቲ ግጭት ብሽምግልና ክፈትሑ መዚዝዎም ርከብ። እንተኾነ ካልእ ሲትረፍ ነፋሪቶም ክዕልብሉ ዝኽእሉ ማዕርፎ ነፈርቲ እኳ ተዓጺቡ ምህላው ናብ ካርቱም ንምኻድ ምድንጓዮም ኣይተረፈን። ኣልቡርሃንን ሕሞትን እውን ማይዶ ጸባ ክሳብ ንባህል ዓራቂ እንደልን ዝብሉ ክመስሉ ክሳብ ሕጂ ሽምግልና ኣብ ምንጻግ ይርከቡ። ነዞም ጀነራላት ብድሕሪት ኮይነን ኣጆኻ ዝብላን መቃታሊኦም ኣቕሓ ዘቕርባን ጎረባብቲ ሃገራትን ዞባውያን ሓይልታትን ምዃነን ፍለጥ። ኤርትራ፣ ሱዑድ ዓረብ፣ ግብጺ ወዘተ ነናተን ድሌትን ረብሓን ንኸውሕሳ ሓንሳብ ነቲ ክድግፋ ይረኣያ። እንተስ ንምሰል እንተስ ባሓቁ ሕቡራት ኢማራት ዓረብን ሱዑድ ዓረብን ኩናት ደው ክብል ጸዊዐን ይርከባ። ግብጺ ትመርሖ ዓረብ ሊግ ብወገኑ ኩናት ደው ክብልን ኣድላይ እንተኾይኑ መፍትሒ ንምርካብ ክትሓጋገዝ ድሉ ምህላውን ገሊጹ ይርከብ። ሱዳን ንሩስያ ወተሃደራዊ ማዓስከር ክትተክል ምፍቃዳ ንሩስያዊ ዕጡቕ ጉጅለ ዋግነር ድማ መሬታ ክጥቀም እሺ ምባላ ኣይርስዕን። በዚ ምኽንያት ሩስያ ቅልጥፍ ኢሉ መንግስቲ ቆይሙ ዝተለመቶ ማዓስከር ክሰርሕ ትህንጠ። እዚ ትልሚ ንኣሜሪካን ኤውሮጳን ድቃስ ዝህብ ኣይኮነን። ሲቪላዊ መንግስቲ ክሳብ ዝምስረት ክንስርዘልኩም ዝበልናኩም ዕዳ ደው ኣቢልናዮ ኣለና፣ ተወሳኺ ልቓሕ እውን ኣይንህብን ዝበላ ኤውሮጳን ኣሜሪካን ሕጂ እውን ክልቲኣቶም ሓይልታት ብዘተ ጉዳዮም ንኽፈትሑ ሲቪላዊ ምምሕዳር ብዝተመደበሉ ግዜ ክቆሙን ኣብ ምጽዋዕ ርከባ። እምበኣርከስ እዚ ዝኣመሰለ ኣህጉራዊ ተጽዕኖታትን ኢድኣታውነትን እዩ ግጭት ሱዳን ብቕልጡፍ ከየስፋሕፍሕን ኣጀንዳ ግዳማውያን ሓይልታት ኮይኑ ከየናውሕን ዘስግእ ዘሎ። ኣብ መንጎ 2 ሰራዊት 2 ጀነራላት 2 ኣነዶ ንስኻ ዝብሉ ውልቀ ሰባት ዝተቐርቀረ ሱዳን ድርኩኺት ሰላማዊ ፖለቲካዊ ቃልሲ ተሳጊራ ኣብ ረመጻዊ ግጭት ኣትያ ትርከብ። ኣህጉራዊ ማሕበረሰብ ቁልጡፍ ጸቕጥን ግብረ መልስን ብምሃብ እንተዘየላዚቦም ኮፍ ኢሎም ሽግሮም ክፈትሑ ዘይክእሉ ዝመስሉ ጀነራላታ ኣብዚ ኹናት ምኽሳር ካብ ስልጣን ምኽሳር ክሳብ በቲ ክልቲኣቶም ተፈሪዶምሉ ዘለው ኣህጉራዊ ቤት ፍርዲ ገበነኛታት ምእሳር ክኸይ ዝኽእል መዘዝ ስለ ዝህልዎ ነዚ ግጭት ከም ናይ ሞትን ሕየትን ቃልሲ ገይሮም ምርኣዮም ኣይተርፍን። ምስ ምንዋሕ ግዜ እቲ ግጭት ዘይጽቡይ ኣንፈታት ክሕዝን ክጋፋሕን ካብኡ ሓሊፉ ተወሳኺ ህልቂትን ዘይምርጋእን ክፈጥር ስለ ዝኽእል ሳዕቤኑ ዘየሻቕል ኣይኮነን። እንተኾነ ኢጋድ፣ ኣፍሪቃዊ ሕብረት፣ ዓረብ ሊግ ወይ ካልኦት ኣህጉራውያን ኣሸማገልቲ ተሓዊሶሞ ኩናት ደው ክብል እቲ ንወርሒ መመላእታ ብኣፍጾሙ ፈጣሪኡ ክዝክር ዝቐነየ ህዝቢ ሱዳን ድማ ሰላማዊ ሮሞዳን ክኾነሉ ትሚት ብዙሓት እዩ። በዚ ኣጋጣሚ ሬድዮ ኤረና ንኹሎም ኣብ ከተማ ካርቱምን ካልኦት ዓበይቲ ከተማታትን ዝቕመጡ ኤርትራውያን ድሕነቶም ክሕልው ድሃይ ሓድሕዶም ክተሓታተቱ ኣድላይ ዘይኮነ ምንቅስቓስ ካብ ምግባርን ብዝተኻለ መጠን ግዳም ምውፃእን ክቕጠቡ ትላቦ። ክቡራት ተኸታተልትና ክህሉ ንዝኽእል ቀጻሊ ምዕባለታት እናተኸታተልና ከነቕርበልኩም ቃል ንኣቱ። ንግዚኡ ናይ ሎሚ ኣዳሊናዮ ዝነበርና ናይ ትንተና መደብ በዛዚምሎ ሰሰናዩ።